ኤማ ኮሊ፣ ናይ ግዳያት ግዳይ። ካብ ህልቂት ሩዋንዳ ናይ ዝተረፈት ጓል ኣንስተይቲ ታሪኽ። ጸሓፍቲ ኤማ ኮሊ ኢሊባጊዛ ምስ ስቲቭ ኦወን። ተርጓሚ መምህር ፍቕሩ ኣርኣያ። ምዕራፍ 6። ደጊም ምምላስ የለን። ኣደይ፣ ኣቦይ፣ ዳማሰን ቪያንን ኣነን እኽብክብ ኢልና፣ ሙሉእ መዓልቲ ኣብ ካንሸሎና ኮይንና ረድዮ ክንሰምዕ ወዓልና። ዓለም ለኻውያን ማዕከናት ዜና፣ ተራ ዜጋታት ሁቱ ምስ ወተሃደራት መንግስትን ኢንተርሃምወን ተሓዊሶም ህይወት ንጹሃት ዜጋታት ቱትሲ የጥፍኡ ከም ዘለዉ ክሕብራ እንከለዋ፣ እተን ናይ ውሽጢ ዓዲ ረድዮታት ድማ ንዓሌት ሁቱ ጎዘሞታቶም ኣልዒሎም ንዝኾነ ኣብ ጥቕኦም ዘሎ ቱትሲ ክቐትሉ ምጉስጓስ ተተሓሓዝኦ። ከምዛ ዝጠፍአት ንእሽቶ ህፃን ወለደይ ሓበሬታ ክህቡኒ ክጽበ ጀመርኩ። ንሳቶም ካብ 1959 ኣትሒዞም ናይ ከምዚ ዓይነት ተመክሮ ስለ ዝነበሮም እንታይ ክንገብር ከም ዝግባእ ዝያዳ ክፈልጡ ዝኽእሉ ንሳቶም እዮም ኢለ ሓሰብኩ። እታ ብመንግስቲ እትውነን ረድዮ ድማ ኩሉ ሰብ ኣብ ገዝኡ ክጸንሕ መጠንቀቕታ ምሃብ ቀጸለቶ። ንሕና ኸኣ ልክዕ ከም ስነ ስርዓት ዘለዎም ቆልዑ ከምቲ ዝተባህልናዮ ገበርና። ኣዚና ካብ መፍራሕና ዝተላዕለ ማዕጾና ከፊትና ኣብ ከባቢና እንታይ ይኸውን ኣሎ እኳ ክንርኢ ከኣልናን። ካብ ገዛና እንተወጻእና መዘዙ ከቢድ ክኸውን እዩ ብዝብል ስግኣት ንገዛእ ርእስና ኣብ ናይ ገዛ ማሕዩር ቀይርናያ ነይርና። ገዛና ቴሌፎን ኣይነበሮምን። ነይርዎም እንተዝኸውን እውን መብዛሕትኡ ናይ ቴሌፎን መስመራት ተዓጽዩ እዩ ዝነበረ። ብዘይካቲ ንሰዓታት ኮፍ ኢልና ንሰምዖ ዝነበርና ኣሰቃቂ ናይ ሬድዮ ሓበሬታ ኸኣ ዝኾነ ተወሳኺ ምንጪ ኣይነበረናን። ነዚታት ክሰምዕ ድሕሪ ምውዓለይ መጨረሽትኡ ኣእምሮይ ሃውቲቱ መጽሓፈይ ኣውጽኤ ንምርመራ ክዳሎ ጀመርኩ። "ከመይ ኢልኪ ክትኽእልዮ ኢማኩሊ? ንመጽናዕቲ ዝኸውን ሓይሊ ካበይ ረኺብኪ? ብመሰረቱ እቲ ትምህርቲ ዝበሃል ክህሉ እዩ ዝብል ሓሳብ ከበይን እዩ መጺኪ?" በለኒ ዳማሰን ሓወይ። ቅድሚ ገለ ሰዓታት ዳማሰን ሓወይ ካብቲ ኣትየዮ ዝነበርኩ ዓዘቕቲ ፍርሒ ከገላግለኒ ክኢሉ ነይሩ እዩ። ኣብታ ሰዓት እቲኣ ግን ንባዕሉ ተስፋ ቆሪጹ ነበረ እሞ ሞራል ምሃብ ተራ ኣይኮነ። "ኣጆኻ ክሓልፍ እዩ። ነገራት እንተቢኢሶም ከኣ ዶብ ተሳጊርና ንዛየር ንኸይድ። ኣቦይን ኣደይን ቅድሚ ሕጂ ከምዚ ዓይነት ኩነታት የሕሊፎም እዮም። እምነት ይሃልኻ" በልክዎ። እቲ ሓቂ ግን ንባዕለይ እምነተይ ሓንኪሱ ምንባር እዩ። ጥራዘይ ዘትሓዘኒ ምኽንያት ድማ ንምርመራ ክዳሎ ኢለ ዘይኮንኩስ ካብቲ ጭንቀት ክሃድም ኢለ እየ። እቲ እንኮ ተስፋ ዝህብ ዝሰማዕናዮ ዜና ናይ RPF መራሒ ፖል ካጋሜ ካብ ኡጋንዳ ዝተዛረቦ እዩ። እዚ ድማ እቲ ቅትለት እንተዘየቋሪጹ ኣሕዋቶም ንምድሓን መስዋእቲ ከፊሎም ንምልእቲ ሩዋንዳ ክቆጻጸርዋ ክግስግሱ ምዃኖም መብጽዓ ብምእታው እዩ። እቲ ዘረብኡ ተስፋ ዝህብ ዘረባ እዩ ነይሩ። እንተኾነ ግን እቲ ጽቡቕ ዜና ንብሎ እውን ንባዕሉ ካልእ ገጽ ናይ ኲናት ምዃኑ ጓህ ተሰማዓኒ። ሽዑ ምሸት ወላ ሓደ ካባና ልዕሊ ውሑዳት ደቓይቕ ዝደቀሰ ኣይነበረን። ንጽባሒቱ ካብ ዓሌት ሁቱ ኮይና ማእከላይ መርገጺ ዝነበራ ናይ ሩዋንዳ ቀዳመይቲ ሚኒስተር ኣጋታ ኣዊሊንግማና ምስ BBC ዝገበረቶ ናይ ቴሌፎን ቃለ መሕተት ሰማዕና። ወላ እኳ ገዝኣ ብዓቃብ ሰላም ውድብ ሕቡራት ሃገራት ይሕሎ እንተነበረ፣ ገዝኣ ብጠያይቲ ተናዊጹ እዩ ነይሩ። ኣብቲ ዝገበረቶ ቃለ መጠይቕ ንሳን በዓል ቤታን ሓሙሽተ ደቆምን ኣብ ባይታ በጢሎም ከም ዘለውን ዝኾነ መህደሚ ከም ዘይብሎምን ኣብ እትሕብረሉ ዝነበረት እዋን እቲ ናይ ቴሌፎን መስመር ኣቋረጸ። ድሒርና ከም ዝሰማዕናዮ ኸኣ ደቃ እኳ ከምልጡ እንተኸኣሉ ንዓኣን ንበዓል ቤታን ከም ዝቐተልዎም እዩ። ቃላት ናይታ ቀዳመይቲ ሚኒስተር ብዘይ መጠን እዩ ተንኪፉና። ስለዚ ነገራት ክመሓየሹ ይኽእሉ እዮም ኢልካ ተዋስኦ ምስራሕ ኣብ ዘይከኣለሉ ደረጃ እዩ ተበጺሑ። እዞም ኣኽረርቲ ነዛ ካብ ዓሌት ሁቱ ዝኾነት ቀዳመይቲ ሚኒስተር ክቐትሉ ዝኽእሉ እንተ ደኣ ኮይኖም፣ ንዓና ካብ ምቕታል ክኽልክሎም ዝኽእል እንታይ እዩ? ኣብቲ 24 ሰዓታት ዝነበረ ትንፋስ ዘይህብ ወጥሪ ንገዛና ጎዲእዎም እዩ። ከም ውጽኢቱ ኸኣ ኣደይ ካብን ናብን ክፍልታት ናይ ገዛና እናተንቀሳቐሰት ንብረት ክትጥርንፍ ጀመረት። ሙሉእ ዕድሜና ዝለፋዕናሉ ንብረት ንማንም ሰራቒ ገዲፈሉ ክኸይድ ኣይክእልን እዩ ድማ በለትና። ሓቢኤዮ ክኸይድ እየ እሞ ሓደ መዓልቲ ገዛና ክንምለስ ኢና ወሰኸት። ናበይ ገጻ ከተብል ከም ዝደለየት ኣይተረድኣንን። ሬድዮ ከም ዝሓበረቶ፣ እታ ብቐላይ ኪሹ ኣቢልና ከነምልጠላ ንኽእል ዝነበርና መንገዲ ኢንተርሃምዌ ዓጽዮም ነንዝመጸ ቱትሲ ወይ ድማ ማእከላይ መርገጺ ዘለዎ ሁቱ ይቕንጽልዎ ከም ዝነበሩ እያ ገሊጻ። ኣቦይ ካብቲ ዘደንጹ ሓሳባቱ ሽዑ እውን እንተኾነ ምንቕ ኣይበለን። እቲ ቅትለት እንተቐጺሉ RPF ከጥቅዑ እዮም። ኣብ ውሽጢ ሒደት መዓልታት ከኣ ንማታባ ተቖጻጺሮም ከድሕኑና እዮም በለ እሞ፣ ኣቦይ እንታይ ኢኻ ትሓስብ ዘለኻ? ሓተትክዎ። ወተሃደራት RPF ኣብ ዶብ ዩጋንዳ እዮም ዘለዉ። መካይን የብሎምን። ብእግሮም እዮም ክመጹ። ኣብ ነፍሲ ወከፍ ስጉምቲ ምስ ወተሃደራት መንግስትን ኢንተርሃምዌን እንዳተዋግኡ እዮም ክመጹ። እዚ እውን ክመጹ እንተ ደኣ ኮይኖም ማለት እዩ በልክዎ በበሃህልኡ ተገሪመ። ነቦይ ብተደጋጋሚ ይቃወሞ ምንባረይ ኣስተብሃልኩ። ነገራት ግን ይቀያየሩ እዮም ነይሮም። ወለደይ ሓሳባቶም ክጥርንፉ ኣይከኣሉን። ኣጎስቲንን ቪያንን ፈሪሆም ኣብ ርእሲ ምንባሮም፣ ዕድሚኦም እውን ንኣሽቱ ብምንባሮም ትውከሎም ዓይነት ኣይኮኑን። ምሉእ ዕድመይ ናይ ዳማሰን ሓወይ መምርሒታት እየ ዝኽተል ነይረ። ሽዑ ግን ንሱ እውን እንተኾነ ኣብ ክፍሉ ዝሊቑ ተዓጽዩ ይሓስብ እዩ ነይሩ። ስለዚ ምርጫ ኣይነበረንን። ሓቂ ንገረኒ እስከ፣ እዚ ኩነታት ንሰግሮ ዶ ትብሊ? ክደልዮ ጸኒሐ ምስ ረኸብክዎ ዝሓተተኒ ሕቶ እያ። ኣብዚ በጥ ኢለ ንዓመታ ከምዚ እዋን እንታይ ክገብር ክህሉ እየ ኢለ ክቐርጾ ክፍትን ጸኒሐ። ግን ኣይከኣልኩን። ወላ ሓንቲ ይረኣየኒ የለን። ንዓመታ ብህይወት ዝጸንሕ ኮይኑ ይስምዓኒ እዩ ዘሎ። ዝኾነ መጻኢ ይረኣየኒ የለን። ዳማሰን፣ ካብ ከምዚ ዓይነት ሓሳባት ክትወጽእ ክትክእል ኣለካ ጨደርኩሉ። ገና ክትቃለስ ከይጀመርካ ኢድካ ክትህብ? ንዓኻ ንዓመታ እንታይ ክትገብር ከም እትህሉ ይረኣየካ እንተዘየልዩ፣ ንዓይ ይረኣየኒ ኣሎ። ኣብ ዩኒቨርሲቲ ናይ ቡታረ ክምረቕ እንከለኹ ኣብ ቅድሚት ኮፍ ኢልካ ከተፋጽን ከተጣቕዕን ኢኻ። ሕጂ ተንስእ እሞ፣ ተንስእ ነቦይን ኣደይን ኣመቶም ግበር በልክዎ። ከምዚ ናትኪ ትብዓትን እምነትን እንተዝህልወኒ ጽቡቕ ነይሩ ድሕሪ ምባል ናብ መንደቕ እናጠመተ ምሕሳብ ቀጸለ። ተቢዐ ኣይኮንኩን ነይረ። ሓደ ካባና ግን ናይ ግድን ከምኡ ክገብር ነይርዎ። ከም ዘይፈርሐ ኮይኑ ዝቐርብ ሰብ እንተዘይኮይኑ እታ ገዛ ፋሕፋሕ ምባላ እዩ። ኣብ ኣጋ ምሸት ነታ ቀዳመይቲ ሚኒስተር ዝሕልዉ ዝነበሩ 10 ቤልጂማውያን ዓቃብ ሰላም ብወተሃደራት መንግስቲ ከም ዝተቐትሉን እቶም ዝተረፉ ወተሃደራት ቤልጂም ኣብ ሓደጋ ከም ዝወደቑን ሰማዕና። እቶም ቤልጂማውያንን ካልኦት ወጻእተኛታትን ካብ ሩዋንዳ እንተ ደኣ ወጺኦም፣ ምሉእ ብምሉእ ንኸየጥፍኡና ዝዓግቶም ሓይሊ ክህሉ ከም ዘይኮነ ፈለጥና። ካልኣይ ለይትና ከይደቀስና ሓደርና። ንንግሆኡ ኸኣ ኣውያት ተጀመረ። ከባቢ 20 ዝኾኑ ናይ ኢንተርሃምወ ምልሻ ንዓድና ኣጥቅዕዋ። ኣብ ኣባይቲ ቦምባታት ይእትዉ እሞ ክሃድሙ ንዝፍትኑ ብገዘሞታት ክሰሃልዎም ጀመሩ። ኣውያት ምስ ሰማዕና ማዕጾ ከፊትና ንደገ ወጻና። ገዛና ብርኽ ኢሉ ብምዃኑ ካብ ርሑቕ ከርእየና ይኽእል እዩ። ስለዚ ምንጪ ናይቲ ዝሰማዕናዮ ኣውያት ክንርኢ ክንፍትሽ ጀመርና። ካባና ርሕቕ ኢሉ ኣብ ጥቓ እቲ ሩባ ሓደ ጉጅለ ናይ ኢንተርሃምወ ንሓደ ጎረቤትና ከቢቦሞ ረኣና። ከምዚ ክላባት ናይ መሮር እዮም ዝመስሉ። ገዘሞኦም ንላዕሊ ክብ ኣቢሎም ቀስ ኢሎም ከቢቦም ብዘይ ንሕስያ ክኸናትፍዎ እንከለዉ ብዘይካ ማዕዲኻ ምርኣይ ወላ ሓንቲ ክንገብር ኣይከኣልናን። ካብቲ ሰቃቒ ቅትለት ምልስ ብዝበልና ኸኣ ብዙሓት ቱትሲ ጎረባብትና ናባና ገጾም ክመጹ ጸንሑና። እቶም ሰብኡት ኣእማንን ኣባትርን ሒዞም፣ እተን ኣንስቲ ኸኣ ነቶም ብእግሮም ክኸዱ ዝኽእሉ ደቀን እናኾብኮባ፣ ነቶም ዝሕቆፉ ድማ ሓቒፈን ይመጻ ነበራ። "ሊዮናርድ፣ ሊዮናርድ፣ ይቐትሉና ኣለዉ። እንታይ ኢና ንገብሮ? ናበይ ኢና ንኸዶ? በጃኻ ሓግዘና!" በልዎ። ኣቦይ ሓደ ካብቶም ተሰማዕቲ ሽማግለ ዓዲ ብምንባሩ፣ ኣብ ሓጺር ግዜ ከባቢ 2000 ዝኾኑ ሰብኡት፣ ኣንስትን ቆልዑን ኣብ ኣፍ ደገ ገዛና ኣዕለቕለቑ። ክንድዚኦም ዝኣኽሉ ሰባት ኣባይቶም ራሕሪሖም ክወጹ ምኽኣሎም ገረመኒ። በብ20 ዝተጎጃጀሉ ስድራ ቤታት እንታይ ክገብሩ ከም ዘለዎም ኣብ ዝከራኸሩሉ ዝነበሩ እዋን፣ ደቆም ከኣ ይጻወቱን ንሓድሕዶም ይጓየዩን ነበሩ። እቲ ጽንሕ ጽንሕ ኢሉ ዝትኮስ ዝነበረ ጠያይትን ቦምባታትን እንተዘይነብር፣ ከምዚ ናይ ቤተሰብ ሽርሽር ምመሰለ ነይሩ። እቲ ናይ ኣቦይ ሓገዝ ደልዩ ዝመጸ ህዝቢ ነቦይ ናብ ሓደ ናይ ቀደም ብቕዓቱ መለሶ። ከም ቀደሙ ኸኣ ስጉምትታት ኣብ ምውሳድ ክዋሳእ ጀመረ። "ኩልና እስከ ህድእ ንበል። ብሓባር ኮይንና መፍትሒ ንስእንን ኢና። ብሓባር ኮይንና መፍትሒ ንስእንን ኢና" በሎም። ሽዑ ምሸት ኣቦይ ብኹነታት ጥዕናይ ተሻቒሉ ከም ዘሎ ሓበረኒ። "ፈጺምኪ ቀመይ ኣበልክን ዘለኺ ኢማኩሊ። ካልኦት ኩልና ኣብ ደገ ስለ ንሓድር፣ ንስኺ ንውሽጢ ኣቲኺ ደቅሲ" በለኒ። ኣነ ግን ለይቲ ክንጥቃዕ ንኽእል ኢና ዝብል ስግኣት ስለ ዝነበረኒ፣ ንበይነይ ኣብ ውሽጢ ክድቅስ ኣይደለኹን። ስክፍታይ ኣስተውዒሉሉ መስለኒ፣ ፍሽኽ ኢሉ፣ "ኣይትጨነቒ እዛ ጓለይ፣ ኣነ እንከለኹ ዝመጸኪ የብልክን። ደገ ቁሪ እዩ፣ ውሽጢ ኣቲኺ ደቅሲ።" ካብ ኢንተርሃምዌ ክከላኸለለይ ከም ዘይክእል ኣዳዕዲዐ እፈልጥ እየ። እቲ ናይ ስብእነት መንፈሱ ግን ክጎድኦ ኣይደለኹን እሞ፣ ከምቲ ዝበለኒ ገበርኩ። ኣደይ ከኣ ገዛ ባዕላ ክትሕልዎ ምዃናን ቀሲነ ክድቅስ ከም ዘለንን ነገረትኒ። ብኣንጻር እቲ ዝግበረለይ ዝነበረ ሓልዮትን ፍቕርን ግን፣ ወላ እታ ለይቲ እቲኣ እውን ክድቅስ ኣይከኣልኩን። ሓንቲ ንእሽተይ ሬድዮ ኣብ ኣፍ ልበይ ኣጥቢቐ፣ ካብ ሓንቲ መስመር ናብ ካልእ እናጠዋወኹ ዝተፈላለዩ ጸብጻባት ክሰምዕ ሓደርኩ። እቲ ዜናታት ካብ ዝገደደ ናብ ዝበኣሰ ከይዱ። ቱትሲ ኣብ ኩሉ ኩርናዓት ናይ ሩዋንዳ ብዝለዓለ ቁጽሪ ይቕተሉ ኣለዉ። ናይ ሰላም ዘተ ኣብ መንጎ ተቓወምቲ ቱትስን መንግስትን ተቋሪጹ። RPF ነቲ ቅትለት ደው ከብሉ ናብ ርእሲ ከተማ ሩዋንዳ ክግስግሱ ወሲኖም ዝብል ዜናታት ጥራይ እዩ ነይሩ። ፍርቂ ለይቲ ተሲኤ ንደገ ምስ ወጻእኩ፣ ኣደይ ነቲ ናይ ቅድሚት ማዕጾ ምእንቲ ክትሕሉ ኣብቲ ግቢ ደቂሳ ጸንሓትኒ። ከተንስኣ ኢለ ቅርብ ምስ በልክዋ፣ ትንፋሰይ ብኣፈይ ክትወጽእ ክሳብ እትደሊ ሰንበድኩ። ኣብቲ ደብዛዝ ብርሃን ናይ ወርሒ ብጻዕዳ ኣንሶላ ተጠምጢማ ደቂሳ ብምንባራ፣ ልክዕ ሬሳ ትመስል ነይራ። እቲ ትርኢታ ልበይ ሰቒሉኒ፣ ንውሽጢ መደቀሲየይ እናጎየኹ ኣተኹ። ድሕሪ እዚ ዘባህርር ኩነታት ምጅማሩ፣ ንመጀመርያ ግዜ ፊቕ ኢለ በኸኹ። ንምንታይ ኢና እዚ ንረክብ ዘለና? እንታይ ስለ ዝገበርና እዩ ዝኹሉ? ቱትሲ ምዃን ስለምንታይ እዩ ክሳብ ክንድዚ ጌጋ ዝኸውን? ንምንታይ ኢኻ ጎይታ እዚ ነገር እዚ ኣባና ክፍጸም ትፈቅድ? እናበልኩ መተርኣሰይ ሓቒፈ ብኽያት ተተሓሓዝክዎ። ምብካየይ ከም ነፍሰ ፍትወት ቆጸርክዎ። ኣተሃላይ በልክዋ ንነፍሰይ። እዚ ነገር ጌና ይጅምር እዩ ዘሎ። ናይ ብሓቂ ዝብከዮ እዋን ብሕጂ እዩ ዝመጸኪ ዘሎ። ሽዑ ትበኺ። ጸሓይ ብቐላይ ኪሹቢላ ጋሕጋሕ ኣብ ትቕልቀለሉ ዝነበረት ህሞት ደጊመ ተመሊሰ ነደይ ቀስ ገይረ ቀስቀስክዋ። ኣደይ ኩሉ ግዜ ብትርኢታ ሕብንትን ኩርዕትን እያ ነይራ። ከምዚ ኮይናቶ ዘላ ሰብ ክሪኣ ብዘይመጠን መሕዘና ነይሩ። ኣብ ምዕጉርታ ስዕም ኣቢለ፣ "ኣደይ ተስኢ፣ ኣብዚ ቁሪ እዩ። ንውሽጢ ኣቲኺ ደቅሲ" በልክዋ። ኣዒንታ ቋሕ ምስ ኣበለተን ፍርሕን ምጥርጣርን ተጎልቢበን ከም ዝነበራ ኣስተውዓልኩ። "ዳማሰን ኣበይ ኣሎ? ቪያነ ኸ?" "ኢማኩሊ፣ ለይቲ እንታይ ትገብሪ ኣለኺ ኣብዚ? ኣብ ውሽጢ ዘይትዕረፊ?" በለትኒ ክትስእ እናተቓለሰት። "እንታይ ትገብሪ ኣለኺ ብዝደ? ንዓኺ ንበይንኺ ክገድፈኪ ደለኹን። ካብ ኣቦኽን ደቀይን ከኣ እምብዛ ክርሕቕ ኣይደለኹን። ኩልኻትኩም ደሓን ምህላውኩም ክተኣማመን ኢለ እየ።" "ኩልና ደሓን ኢና ኣደይ። ኣቦይን እቶም ኣወዳትን ኣብቲ ደንበ ዓስኪሮም ኣለዉ። ምናልባት ነገራት ከይተመሓየሹ ይተርፉን እዮም" በልክዋ ኣብ ገጻ ዘንጸባርቕ ዝነበረ ቃንዛ ልበይ እናሕመመኒ። ሙሉእ ዕድሚኣ ንዓና ተወፍያን ደኺማን እያ ኣዕብያትና። ቆጺርካ ዘይውድኡ ሰዓታት ብኣና እናተሻቐለት ኣሕሊፋቶ። ሽዑ ዝገበረት እንተገበረት ክትከላኸለልና ኣብ ዘይትኽእለሉ ደረጃ ከም ዝበጽሐት ተረዲኣ ነበረት። እዚ ኸኣዩ ኣብ ውሽጣ ዝሓቕያ ዝነበረ። ኣብተን ቁሩባት መዓልታት ናይ ዓመታት እርጋን ተንጸባሪቕዋ ነበረ። ነቶም ምስቶም ተፈናቐልቲ ተሓዊሶም ዝነበሩ ኣቦይን ኣሕዋተይን ኣመቶም ክንገብር ከድና። ኣብኡ ካብ ትጽቢትና ወጻኢ ኣስታት 10,000 ሰባት ተኣኻኺቦም ጸንሑና። ኣቦይ ካብን ናብን እናተንቀሳቐሰ ተስፋ ይህቦም ነበረ። ሙሉእ ለይቲ ነቒሑ እዩ ሓዲሩ። ደቅስ ተባሂሉ ኸኣ ኣቕቢጹ እዩ። ገዛ ኣትዩ ሰብነቱ ተሓጺቡ ክዳን ቀይሩ ከም ብሓድሽ ናብቶም ተፈናቐልቲ ተመልሰ። ብዙሓት ከዘራርብዎ ዝደልዩ እኳ እንተነበሩ፣ ኣዝዮም ብዙሓት ብምንባሮም ግን ንኹሎም ከረኻኽበሎም ኣይከኣለን። መጨረሽትኡ ኸኣ ኣብ ልዕሊ ሓደ ዓቢ እምኒ ደይቡ ናብቶም ርዒዶም ዝነበሩ እኩባት ሰባት ጠሚቱ፣ "ኣሕዋተይ፣ ስምዑኒ!" ኣቃልሐ። ድምፁ ብንጹር ይስማዕ ነይሩ። "ፈሪሕኩም ከም ዘለኹም ርድኣኒ እዩ። ኣይትፍርሁ። እዞም ቀተልቲ ውሑዳት እዮም። ንሕና ንበዝሕን ንሕይልን። ካብ እኩይ መንፈስ ተበጊሶም ነዚ ነገር ይገብርዎ ካብ ዝሃለዉ፣ ብዘይካ ጽልእን ቅርሕንትን ካልእ ምኽንያት ክሳብ ዘይሃለዎም፣ ኣብ ልብና ኸኣ ፍቕሪ ኣምላኽ ክሳብ ዝሃለወና ክንዕወተሎም ኢና። ጽልኢ ኩሉ ግዜ ብፍቕሪ ምስ ተሳዕረ እዩ። ኣብ ነብስኹም እመኑ፣ ኣብ ንሓድሕድኩም እመኑ፣ ኣብ እግዚኣብሔር ከኣ እመኑ።" ሓበን ተሰማዓኒ። እዚ እቲ ቅድሚ ገለ ሰዓታት ድንግርግር ኢልዎ ዘይምኽንያታዊ ኮይኑ ዝነበረ ኣቦይ ኢልካ ክትኣምን ዝከኣል ኣይነበረን። ንሱ ግን ንብዙሓት ኣንፈተን ዘጥፍኣን ዝሰግኣን ነፍሳት ሞራል እንዳሃበ ክንዋግኦም ኢና ቀጸለ። እቶም ህዝቢ ብቓላቱ ተነቓቒሖም ኩሎም ዓው ኢሎም ስሙ ክጽውዕዎ ጀመሩ። እንተኾነ ግን ብእዳዉ ስቕ ንኽብሉ ምልክት ብምግባር ስቕ ኣበሎም። "ከምቲ ዝበልኩኹም፣ እዞም ቀተልቲ ጽልኢ ጥራይ እንተኾይኑ ምኽንያቶም ክንስዕሮም ኢና። መንግስቲ ዝሰዶም ዘሎ እንተኾይኖም ግን፣ እዞም መጥቃዕትታት ከኣ ክፋል ናይቲ ዓሌት ቱትሲ ንምጽናት ዝግበሩ ዘለዉ ውጥናት እንተኾይኖም፣ ኣብ ዓቢ ጸገም ኣለና ማለት እዩ። መንግስቲ መሳርያን ቦምባን ኣለዎ። ሓይልታት ምልሻ ኣለውዎ። ንሕና ኸኣ ዝኾነ ዕጥቂ የብልናን። መንግስቲ እንተ ደኣ ኮይኑ ክቐትለና መዲቡ ዘሎ ብዘይካ ምጽላይ ዝግበር የለን። እቲ ዘለና ግዜ ንንስሓ ንጥቀመሉ። እግዚኣብሔር ሓጢኣትና ክሓድገልና ንጸሊ። ክንመውት እንተ ደኣ ኮይንናስ ነጺሕና ደኣ ንሙት። እቲ ጣቕዒት ኣቋረጸ። እቶም ህዝቢ ኸኣ ጸጥ በሉ። ኣብቲ መጀመርያ ኣቦይ መንፈሶም ሰይርዎ ኢለ ሓሰብኩ። ደሓር ግን ኣሽሓት ካብኣቶም ምኽሪ ተቐቢሎም ክጽልዩ ረኣኽዎም። ብህይወት ንንበር ወይ ንሙት ኣየገድስን እዩ። እቲ ዘገድስ ኣንጻር እዚ ኣባይትና ኣትዩ ዘሎ እኩይ መንፈስ ምጽላይ እዩ። ኣቦይ ዓው ኢሉ መደረ። ኣሽሓት ኣዒንቲ ቀው ኢለን ይጥምትኦ ኣብ ዝነበራ እዋን የማነይቲ ኢዱ ንላዕሊ ሓፍ ኣበላ። ነታ ጻዕዳን ቀያሕን መቑጸሪኡ ኣብ ኢዱ ሒዝዋ ነይሩ። ንእግዚኣብሔር ኣንጻር እዚ እኩይ መንፈስ ክከላኸለልና ክንልምኖ ኢና በለ መቑጸሪኡ እናወዛወዘ። ኣብ ጸጋማይ ኢዱ ሒዝዎ ዝነበረ ነዊሕ ሓጺን ሓፍ ኣቢሉ፣ እግዚኣብሔር ክሕልወና ክንልምን ኢና፣ ነብስና ኸኣ ክንከላኸል ኢና። ዝኾነ መከላኸሊ ነብስኹም ዝኾነኩም ሓዙ፣ ሰብ ግን ኣይትቕተሉ። ከምኣቶም ቀተልቲ ክንከውን ኢና። እንተኾነ ግን ከም ኣባጊዕ ስቕ ኢልና ኸኣ ኣይክንሕረድን ኢና። ትብዓት ይሃልወና፣ ንጸሊ ኸኣ። ቁሩብ ሰዓታት ድሕሪ ናይ ኣቦይ መደረ፣ ካራታትን ጎዘመታትን ዝዓጠቑ 50 ኣባላት ኢንተርሃምዌ ነቶም ኣብ ኣፍ ደገ ገዛና ተዓቒቦም ዝነበሩ ሰባት ኣጥቅዕዎም። ኣቦይ 100 ዝኾኑ ሰባት ኣኻኺቡ ብእምኒ ከጓይዮም ከኣለ። እንተኾነ እዚ ዓወት እዚ ትርጉም ዝነበሮ ኣይኮነን። ሬድዮ ሰብ ብብዝሒ ይቕተል ምህላዉ ምሕባር ኣየቋረጸትን። ኣብ ገዛና ናይ ዝእከቡ ሰባት ቁጽሪ ኸኣ እናወሰኸ ኸደ። ነፍሲ ወከፍ ዝመጽእ ሰብ ከኣ ነናይ ገዛእ ርእሱ ኣፍራሒ ዛንታታት ሒዙ ይመጽእ ነበረ። ካብቲ ዝነግሩና ዝነበሩ ምርኩስ ብምግባር ሙሉእ ብሙሉእ ብኢንተርሃምዌ ተኸቢብና ከም ዘለና ክንርዳእ ከኣልና። ድሕርቲ መጥቃዕቲ ናብ መደቀሲ ኣትየ እታ ስካፑለር ማለት ስእሊ ናይ ቅዱስ ዘለዎ ካቶሊካውያን ኣብ ርእሶም ዘንጠልጥልዎ ወሰድክዋ። እታ ስካፑለር ንኣይ ኣዝያ ኣገዳሲት ነይራ። ምኽንያቱ ናይ ቅድስቲ ድንግል ማርያም መብጽዓ ስለ ዝነበራ። እቲ መብጽዓ ኸኣ ነዚኣ ተኸዲኑ ዝሞተ ምልክት ናይ ድሕነት ክትኮነ እያ። ሓዊ ገሃነም እሳት ከኣ ኣይክርእን እዩ። ኣብ እዋን ሽግር ኮነ ሰላም ዝድለየሉ እዋን ክትጠቕመኩም እያ ይብል ስለ ዝነበረ፣ ዝኾነ እንተጋጢሙኒ ናብ መንግስተ ሰማይ ጉዕዘይ ከተቀላጥፈለይ ምእንቲ ንዩኒቨርሲቲ ምስ ኣተኹ ዝገዛእክዋ እያ። ኣቦይ ነቶም ኢንተርሃምዌ ድሕሪ ምጉያዩ ናብ ክፍሉ ኣትዩ ኣብ ጣውልኡ ናይ ስድራና ስእሊ ወሲዱ ኣብ ጅብኡ ክእቱ ጸንሐኒ። ኣቦ፣ ንዓኻ ዝኸውን ህያብ ኣሎኒ በልክዎ እታ ስካፑላር ኣብ ኢደይ ሒዘ። እንታይ ምዃኑን ንምንታይ ከም ዝጠቅምን ይፈልጥ እዩ። ገዛና ከየንድዱልና ምእንቲ ኣብ ገዛና ዘይንገድፋ በለኒ። ኣዒንተይ ንብዓት መልአ። ኖ፣ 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 ኣቦይ፣ ንስኻ ኣብ ክሳድካ ግበራ። ንስኻ ኢኻ ልዕሊ ኩልና ንነብስኻ ኣብ ሓደጋ ትእቱ ዘለኻ። ንስኻ ኢኻ ልዕሊ ኩልና ናይ ሞት ሓደጋ ዘንጸላልወካ ዘሎ። ኣቦዬ፣ ብነገራት ምሽቓል ይጽንሓልካ። ሕጂ ንብረት ብዙሕ ኣየገድስን እዩ። ንስኻ ኢኻ ተገድስ። ሕራይ ኢማኩል ጓለይ፣ ተረዲኤኪ፣ ተረዲኤኪ በለኒ እታ ስካፑላር ኣብ ክሳዱ እናመለሰ። ኣነ ደኣ እንታይ ክበኪ? ነታ እንኮ ጓለይ እንታይ ክህበ? በለ ዓው ኢሉ ጣውልኡ እናፈተሸ። ወይለይ፣ እንታይ ከም ዝበኪ ዘኪረየ ሕጂ። ኣብ ናይ ካምችኡ ጅባ ፈቲሹ እታ ንህዝቢ ዘርእያ ዝነበረ ቀያሕን ጻዕዳን መቑጸርያ ኣውጺኡ ሃበኒ። ኣብ ከብዲ ኢደይ ኣልግብ ኣቢሉ ብኢዱ ጽቕጥ ድሕሪ ምባል፣ "ከይተጥፍእያ ኢማኩሉ ጓለይ፣ ኩሉ ግዜ ምሳኻ ሕዝያ። ብፍጹም፣ ብፍጹም ካባይ ኣይፈልያን እየ" በልክዎ። ህያብ ተወሃሂብና ውድእ ከነብል ማዕጾ ናይ ገዛና በግ ኢሉ ተኸፍተ። ሓንቲ ጎረቤትና ሰበይቲ ዓው ኢላ ክትጭድር ጀመረት። "ሊዮናርድ፣ ሊዮናርድ፣ ቀልጥፍ ንዓ! እቶም ናይ ዓንተወይ ሰብ ወሲኾም መጺኦም!" ኣቦይ ኣብ መደቀሲኡ ኣትዩ ኣብ ትሕቲ ፍርናሽ ሓቢእዎ ዝነበረ ኲናት ሒዙ ንደገ ገጹ ጎየየ። ከርክቦ ናይ ዝከኣለኒ እኳ እንተጎየኹ፣ ኣእጋረይ ረሸሽ ኢሉኒ ጠጠው በልኩ። ብፍላይ እቶም ኢንተርሃምዌ ከባቢ ፍርቂ ኪሎ ሜተር ርሒቖም ምስ ረኣኽዎም፣ ከምዚ ንመውት ጥራይ ኮይኑ ተሰማዓኒ። "ነዞም ርኹሳት ሰባት ክንቃለሶም ኣለና። እዚ ትርጉም ዘይብሉ ቅትለት ከኣ ደው ክብል ኣለዎ" በለ። እቶም ካልኦት መንእሰያትን ሰብኡትን ክስዕብዎ ብምሕሳብ ከኣ፣ "ክቐትሉና ይኽእሉ እዮም፣ ግን ምስ ንጹህ ልብና ኢና ንመውት" ወሰኸ። ወላ ሓደ ዝስዕቦ ኣይረኸበን። ኣዒንቱ ኣዝዩ ዘፍርሕ ኮይኑ፣ ረሃጽ ድማ ካብ መታልሑ ጀረር ጀረር ይብል ነበረ። ናብቶም ቀተልቲ ዝጀመሮ ጉዕዞ ከየቋረጸ ጉያኡ ቀጸለ። ኣደይ ናይ ዘለዋ ደድሕሪኡ ክትጎይ ጀመረት። ብሃምችኡ ሒዛ ኸኣ ደው ክተብሎ ፈተነት። ንዝተወሰነ ርሕቀት ፈንጢዝዋ ክኸይድ ብምፍታኑ ኣብ መሬት ሓፈፍ ከም እትብል ገበራ። "ሊዮናርድ፣ ሊዮናርድ፣ በጃኻ ግደፍ! በይንኻ ክትዋግኦም ኣይትኽእልን ኢኻ። በጃኻ ካልኦት መንእሰያት መሊኦም ኣለዉ። ንሳቶም ይዋግኡ፣ በጃኻ ተመለስ!" ለመነቶ። ኩሉ ሰብ ናብኣ ይጥምት እኳ እንተነበረ፣ ዕጥጥ ኣይበላን። እቲ ካብ ኩሎም ንላዕሊ ኣብሊጻ እተፍቅሮ፣ ን30 ዓመታት ዘይተፈልያ በዓል ቤታ እዩ ጠኒኑ ናብ ሞት ዝኣቱ ዝነበረ። ነዚ ኸኣ ዓይና እናረኣየት ክፍጸም ክትሓድጎ ኣይደለየትን። ኣቦይ እቲ ጉያ ኣድኪምዎ ጥራይ ዘይኮነስ፣ ነደይ እናጓሰሰ ምኻድ እውን ስለ ዘጽልኦ ደው በለ። "ኣንታ እንታይ እዩ ወሪዱኩም? ጠላዓት ኣባጽሕ ኮፍ ኢልኩም ሰዓብ ሰብኣይ ክዋጋኣልኩም?" ኣሸንበበትሎም። "ሊዮናርድ ክመተልኩም ዲኹም ትጽበዩ ዘለኹም? ቁሩብ፣ ቁሩብ ኣይትሓፍሩን? ተንስኡ ተዋግኡ!" ወሰኸት። እቶም ሰባት ዓይኒ ዓይና ካብ ምጥማት ሓሊፎም ዝገብርዎ ኣይነበረን። ስለዚ ናብ ኣቦይ ግምጥል ኢላ ኣብ መዓንጥኡ ተጠምጢማ ለመነቶ። መንኩባ ብኽልተ ኣእዳዉ ሒዙ፣ "ተረድእኒ ሮዝ፣ ነዞም ንዓይ ኣሚኖም ኣብዚ ተኣኪቦም ዘለዉ ሰባት ኣብ ክንድኦም ደው ክብል ግድን እዩ። ወላ ውግእ ኮይኑ እንተመጸ እውን ኣማራጺ የለን። ስለዚ ፍርሕኺ ተቖጻጸሪ፣ ኣመት እተን ኣንስቲ ግበሪ" በላ። ኣቦይን ኣደይን ኣብ ክትዕ ኣብ ዝነበረሉ እዋን፣ እቶም ኢንተርሃምዌ ድሮ እቲ ብዝሒ ህዝቢ ካብ ትጽቢቶም ወጻኢ ብምጽንሑ ከይኮነ ኣይተርፍን ከይዶም ነበሩ። እቶም ኢንተርሃምዌ መሳርያን ቦምባታትን ወላ ደኣ ይንበሮም እምበር፣ 100 ሰባት ኣንጻር 1000 ዝድፈር ኮይኑ ኣይረኸብዎን። እዚ ግን ንግዚኡ ጥራይ እዩ ዝነበረ። ወለደይ ንሓጺር ግዜ ኣብ ውሽጢ ገዛ ድሕሪ ምክርኻሮም፣ ዳማሰን ናባይ ገጹ ክመጽእ ተዓዘብኩ። ኣዒንቱ በርበረ መሲሉ፣ ድምጹ ድማ እናተቖራረጸ፣ "ኢማኩሊ፣ እዞም ቀተልቲ ሕጂ ከይዶም እኳ እንተሃለዉ፣ ምምላሶም ግን ዘይተርፍ እዩ። ኣብ ምምላሶም ድማ ዝያዳ ዓጢቖምን ሰባት ወሲኾምን እዮም ክመጹ። ንዓኺ ኸኣ እንተሒዞምኺ ከም ጓል ኣንስተይቲ መጠን ቅድሚ ህይወትኪ ምሕላፎም ክጻወቱልኪ እዮም። ስለዚ ኣብ እንዳ ፓስተር ምሩንዚ ኬድኪ እንተተሓባእኪ እዩ ዝሓይሽ። ንሱ እዚ ኩነታት ክሳብ ዝሓልፍ ክሓብኣኪ ይኽእል እዩ" በለኒ። "ጡፍ በሎ ዳማሰን ሓወይ፣ ንስኹም ኣብዚ ክትሞቱ ኣነ ኸኣ እንዳ ፓስተር ከይደ ክሕባእ? ኩልና ንኸይድ እንተኾንና ጽቡቕ፣ እንተዘይኮይኑ ግን ብምንም ተኣምር ካብዚ ኣይከይድን እየ።" ዳማሰን ኣዒንቱ ንብዓት ቁጽርጽር ኢልዎ ወላ ሓንቲ ከይመለሰለይ ተመሊሱ ናብ ኣቦይ ድሕሪ ምኻዱ ብሓባር ኮይኖም ከረድኡኒ ተተሓሒዞም መጹ። "ሓውኻ ሓቁ እዩ ኢማኩለ ጓለይ" በለኒ ኣቦይ። "ንስኺ ንእሽተይ ኢኺ። እዚ ቦታ ኸኣ ንኣኺ ኣዝዩ ሓደገኛ እዩ። ስለዚ ናብ እንዳ ፓስተር ምሩንዚ ኺዲ እሞ ድሕሪ ገለ መዓልታት ኩነታት ናብ ንቡር ምስ ተመልሰ ባዕለይ መጺአ ክወስደኪ እየ" በለኒ። ባዕሉ መጺኡ ክወስደኒ እዩ ዝብል እምነት ኣይነበረንን። ምኽንያቱ ብህይወት ክሰርር ይኽእል ኢለ ስለ ዘይኣመንኩ እዩ። ስለዚ "ኣይፋልካን ኣቦይ፣ በጃኻ ኣይትበለኒ፣ ኣብዚ ክጸንሕ ደኣ ሕደገኒ" ተማሕጸንክዎ። "በቃ ናይ መወዳእታ ቃለይ እዩ፣ ተተሓሒዝኩም ትኸዱ" ክርክርና ዓጸዎ። "ኣደይ እሞ ምሳይ ክትመጽእ ኣለዋ። ድሮ ሓቲተያ እየ። ደቀይ ገዲፈ ኣይከይድን እየ ኢላ ኣቕቢጻትኒ። ንኣጎስቲን ግን ተማልእዮ። ቆልዓ ሕድሪ እዩ።" ኣብ ውሽጢ ሓደ ሰዓት ኣነን ኣጎስቲንን እንዳ ፓስተር ምሩንዚ በጻሕና። ብዘይካ እታ ኣቦይ ዝሃበኒ መቑጸርያን ቱትሲ ምዃነይ ዝሕብር ወረቐት መንነትን ኣብ ዝባነይ ዝነበረ ክዳውንትን ወላ ሓንቲ ኣይነበረንን። ኣቦይ ከፋንወና ንሓጺር ጉዕዞ ደድሕሬና ድሕሪ ምስዓቡ ክምለስ ብግስ ምስ በለ፣ "ኢማኩለ ጓለይ፣ ከይትርስዒ፣ ባዕለይ መጺአ ክወስደኪ እየ።" እዚኣ እታ ናይ መጨረሽታ ድምጹ ዝሰማዕኩላ ሰዓት እያ። ናብ ገዛ ፓስተር ሙሩንዚ ዝወስድ መንገዲ ኣስታት 8 ኪሎ ሜተር ኣቢሉ እዩ ዝኸውን። ረሳሕ ቀጢን ስንጭሮ ቅልጥፍ ቅልጥፍ እናበልና ኢና ኸድናዮ። ኣጎስቲኖ ሁቱ ክንሱ ክትሪኦ እንከለኻ ግን ቱትሲ እዩ ዝመስል። ስለዚ እናኸድና እንከለና እቶም ቀተልቲ ኣብ መንገዲ ከይረኽቡና ስግኣት ነይሩና እዩ። ናብቲ ገዛ ክንበጽሕ ከባቢ ኪሎ ሜተርን ፈረቓን ምስ ተረፈና፣ ብገምጋም ከባቢ 100 ዝኾኑ ኲናት፣ ካራ፣ ጎዞሞ ዝሓዙ ኮፍ በሉና። "እዋይ!" በለኒ ኣጎስቲን ኣብ እዝነይ ቅርብ ኢሉ። ብኻር ግቢት ኮይነ በሪረ ንኪጋሊ ምተመለስኩ። ወሰኸ። ኣነ ልበይ ብደረተይ ፈንቂላ ክትወጽእ ክሳብ እትደሊ ክትሃርም ጀመረት። ገለ ካብቶም ቀተልቲ ጎዞሞኦም ኣብ ንሓድሕዱ እናጋጨዉ ጭዋሕዋሕ ከብሉ እንከለዉ፣ ገሊኣቶም ድማ ኣብ ጽርግያ እንዳሰሓሉ ሓዊ ዝመስል ብልጭታ ይፈጥሩ ነበሩ። እቲ ኣንጸላልዩና ዝነበረ ሓደጋ ከቢድ እኳ እንተኾነ፣ ኣዒንተይ ኣብ ጽርግያ ተኺለ ስጉምተይ ቀጸልኩ። ሕጂ ሓደ ካብኣቶም ምጽእ ኢሉ ጎዞምኡ ኣብ ኣካላተይ ክሸኽለለይ እሞ ኣካላተይ ሰንጢቑ ክኣቱ እዩ እናበልኩ ይጽበ ነበርኩ። እግዚኣብሔር ግን ኣይሓደገንን። "ኢማኩሊ፣ እንታይ ትገብሪ ኣለኺ ኣብዚ?" ዝብል ድምፂ ሰሚዐ ቋሕ እንተበልኩ ካገዮ ዓርኪ ኣቦይ እዩ። ኣብ ኣእዳዉ ዓቢ ኲናት ሒዙ እኳ እንተነበረ፣ ነቲ ብገጹ ዝረአ ዝነበረ ርሕራሔ ኣየጉደሎን። ኣብቲ ሰዓት እቲ እቶም ሁቱ ከቢቦምና እዮም ነይሮም። ካገዮ ዓው ኢሉ፣ "እዞም ቆልዑ ቤተሰብ እዮም፣ ሓደ ሰብ ከይትንክፎም" በሎም። ብቁጡዕ ዓይኒ እናጠመቱና ገዲፎምና ሓለፉ። ካገዮ ኸኣ ናባይ ጠሚቱ፣ "ኣጆኹም፣ ሰላም ክመጽእ እዩ" በለና መንገዱ እናቐጸለ። ኣነን ኣጎስቲንን ክሳብ እንዳ ፓስተር ሙሩንዚ ንበጽሕ ናይ ዘለና ጎየና። ክሳብ ኣብኡ ንበጽሕ ከኣ ጠጠው ኣይበልናን። ኣብቲ ገዛ ድሕሪ ምብጻሕና፣ ያኢ ናይ መወዳእታ ጉያይን ስቅያተይን መሲሉንስ፣ "ኡፍ፣ ተመስገን፣ ሕጂ ተገላጊልና" በልኩ። ይቕጽል።